ሰላም ክቡራት ተኸታተልቲ፣ ኣብ ዘለኹም ሰላምን ጥዕና እናተመነኹ፣ ንሎሚ እውን ብሓድሽ ትሕዝቶ መፂናኩም ኣለና። ፀወታና ቀጻሊ፣ ሓቢርና ንምሃር፣ ሓቢርና ድማ ንፃወት። ኣቐዲመ ግን ብጣዕሚ እየ ዘመስግን እቶም ሳብስክራይብ ዝገበርኩም፣ ሳብስክራይብ ዘይገበርኩም ከዓ ሳብስክራይብ ትገብሩ ከዓ ይምሕፀን ማለት እዩ። ስለዚ ሰላም ምክትታል፣ ናብ ትምህርትና ክንቅፅል ኢና። ኣብ ኣምባኣይን ማለት ናብ ቁፅሪ 1፣ Dieses Buch ist sehr bekannt. Martin bestellt dash im Internet. ኣብዚኣ ሕጂ እንተ ኣስተውዒልና እዛ dieses ትብል ዘላ እንተ ሪእና እታ Buch das ስለ ትወስድ እያ። ሕጂ es መፂኣኻ dieses እዚ ንምባል ማለት እዩ። እዛ መፅሓፍ እዚኣ ኣዝያ bekannt ማለት ፍልጥቲ ማለት ዓይነት ክኸውን ትብል ከላ ማለት እዩ። Also Martin bestellt ሕጂ እታ das ስለ ትወስድ እዚኣ ኣብዚ ኸ እንታይ ክንበልና ማለት እዩ? Martin bestellt es ኢና ንብል። ሕጂ die ትወስድ ነራ ትኾን ነርና sie ምበልና ነርና ማለት እዩ። እታ ኣርቲክል das ስለ ትወስድ ግን ወይ ከዓ der ትወስድ ነራ ትኾን ከዓ ihm ምበልና ነርና ማለት እዩ። እዚኣ ግን das ስለ ትወስድ ግን es ንብል ማለት እዩ። ስለዚ bestimmt es ከዓ ትኸውን። Dieses Buch ist sehr bekannt. Martin bestellt es im Internet. ካብ ኢንተርነት ይጠልባ ምባል ማለት እዩ። Dash eher Kaffee oder Tee oder Orangensaft ማለት እንታይ እየን ዝበላ? Kaffee oder Tee ማለት ዝስተይ። ስለዚ እዚ እንተ ደኣ essen ማለት ምብላዕ ማለት እዩ። Trinken ከዓ kochen ከዓ እቲ ምስራሕ ማለት እዩ። ስለዚ trinkt eher Kaffee oder Tee oder Orangensaft ከዓ ንብል። Linda dash zu mir und wir dash uns auf Examen dash ትብል ዘላ። ኣብዚኣ ኸ እንተ ደኣኒ ኣስተውዒልና ሕጂ ኣብዚኣ zu እንተዘለያ ኩሉ ግዜ እዛ zu ተኣሊና ዳቲቭ እዩ። Zu mir ዳቲቭ ኢና ንብል። ግድን zu dich ኣይንብልና፣ zu dir ኣይንብል ኢና። Zu እንተልና ኩሉ ግዜ ዳቲቭ እዩ ዝኸውን ማለት እዩ። ስለዚ ሊንዳ ሕጂ kommen ዘይኮነስ እንታይ ክንብል ዘለና ማለት እዩ? Kommt ኢና ክንብል ዘለና። Kommt ክንብል ኣለና። ምክንያቱ ኣብ ካልኣይ ፐርሰን ስለ ዝኾነ ማለት እዩ። Sie ንሳ ንብል ስለ ዘለና ማለት እዩ። Sie ንብል ስለ ዘለና ሊንዳ kommt zu mir und ምሰልና wir ስለ ዘላ ኣብዚ ሽዑ en ክውዳእ ኣለዎ። Bereiten ክትከውን ትኽእል እያ። Bereitet ክትከውን ትኽእል እያ። And dann bereiten ከዓ ክትከውን ትኽእል እያ ማለት እዩ። ኩለን ክኾና ክእል እየን። እዚአን እዚኣ ቀዳመይትን እዚኣን እዚኣን ክትኮን እያ። እዚኣ ክትኮን ኣይትኽእልን እያ፣ ጥቕሊላ ክትኮን ኣይትኽእልን እያ። ምክንያቱ bereitet ትብል ስለ ዘላ ማለት እዩ። እዚኣን እዚኣን ግን ክኾና ይኽእል እየን። So እዚኣን እዚኣን ካበይ እየን ዝኾና እንተ ኢልና ግን እዚኣ እያ ትኸውን። እዚኣ ክትኮን ኣይትኽእልን እያ ኣብቲ ቀዳመይቲ dash ማለት እዩ። ምክንያቱ ሊንዳ ንሳ ንብል ዘለና sie kommt ኢና ክንብል ዘለና። ኣብዚ wir እንተ ንብል ነርና ግን እዚኣ መልሲ ምኾነት ነራ ማለት እዩ። ስለዚ ሊንዳ kommt ክንብል ኢና ማለት እዩ። እዚኣ kommt ክንብል ኢና። Und wir bereiten uns auf Examen vor ከዓ ንብል። ምክንያቱ ንፈተናስ ክንዳሎ ኢና። ናባይ ክትመፅእ እያ ሊንዳ፣ እንደገና ከዓ ንፈተና ክንዳሎ ኢና ንምባል ክንጥቀመላ ማለት እዩ ከለና ማለት እዩ። Also, next. Hi, ich möchte dash um dash ክልተ dash ማለት እዩ። Um 15 Uhr vereinbaren. Vereinbaren ማለት machen ማለት እዩ። ከም ተርሚን ክትገብር ከለኻ vereinbaren ንብል ኢና። Möchte ማለት ከዓ ምድላይ ማለት እዩ። ሕጂ einen Termin ክንብል ኣይንኽእል ኢና፣ ምክንያቱ ተርሚን der እዩ ዝወስድ ኣርቲክል ናቱ። ስለ ዝኾነ እዚ ድማ ኣኮዛቲቭ ስለ ዝኾነ einen ንብል ማለት እዩ። እቲ der ዝነበረ ናብ den ንቕይር፣ ኣብ unbestimmt ኣርቲክል ከዓ ein ዝነበረ ናብ einen ይኸውን። ስለዚ እዚኣ ትኸውን እታ መልሳ ማለት እዩ። Einen። Einen Termin ኻ ኣይንብልና፣ ምክንያቱ ተርሚን ኣይበሃልን እዩ፣ ተርሚን እዩ ዝበሃል ማለት እዩ። ስለዚ እታ መልሳ እዚኣ ትኸውን ማለት እዩ። Ich verstehe nicht. ኣይተረዳኣንን። Warum du dash dash vergessen kannst du. ሕጂ unsere Adresse, unsere Adresse, unserer Adresse ንብል ኣሎ። ኣብዚኣ እንተ ተመልኪትና ሕጂ እውን እቲ ኣርቲክል እዚ Adresse die ስለ ዝወስድ ኣብዚ er ኣሎ ክኾን ኣይክእልኒ፣ er ኣሎ ኣብዚ ክኾን ኣይክእልኒ። ሓንቲ ክትከውን ትኽእል እዚኣ ጥራሕ እያ ማለት እዩ። ስለዚ እታ መልሲ ኸዓ እዚኣ ትኸውን ማለት እዩ። Ich verstehe nicht ኣይፈለጥኩን፣ ኣይተረዳኣንን። Warum du ስለምንታይ ኣድረስ ናና ረሲዕኪያ? Schreib mir einfach eine SMS. እታ SMS ኣርቲክል ናታ ተፈሊጥና ወላ ሓንቲ ኣይሽግረና። ምክንያቱ SMS ኣርቲክል ናታ die እያ ትወስድ፣ eine SMS ከዓ ንብል ማለት እዩ። Dash dash hat es bestimmt vergessen. Schreib ihm mal. ሕጂ ኣብዚኣ ከ እንተ ኣስተውዒልና እንታይ ትብል ዘላ? ክልተ dash ማለት hat es ማለት ዘላ ሕጂ ሽምካ ረሲዕኪያ ንምባል ማለት እዩ። ሽማ ረሲዓቶ። Deinen Namen hat es bestimmt vergessen. ሽምካ ረሲዕካ ይፅሓፍኪያ ናብ ደደቦ ክኸውን ይኽእል ኣብ ገለ ማለት እዩ። እታ es ትብል ዘላ ሕጂ ብልምዲ ከም ሽምካ፣ ከም ልምዲ ከም ሽምካ ገይሩ ሽምካ ረሲዕካ ኢሎም ንጥቀሙላ at ትብል ማለት እዩ። Vergessen schreib ihm ማለት ጸሓፉ ማለት እዩ። Deinen Namen፣ Namen ሕጂ እቲ ኣርቲክል ናቱ እንታይ እዩ ዝወስድ? Dein፣ deine፣ deinem ብላ ኣሎ። Deinem ክኾን ኣይክእልን ዳቲቭ ስለ ዝኾነ ማለት እዩ። እዚኣ hat ትብል ዘለኻ ምስ ዳቲቭ ኣይትኸይድና ማለት እዩ። Dein እንተ ደኣ ኮይኑ ከዓ ኖሚናቲቭ ክኾን ኣሎ። Deinem፣ ምክንያቱ እቲ Namen ኣርቲክል ናቱ እንታይ ዝወስድ? Der እዩ ዝወስድ። ስለ ዝኾነ deinem ከዓ ትኸውን፣ deinen Namen ከዓ ትኸውን። Die Frau Herr trinkt dash dash Herr Schwester Herr Apfelstrudel። ሕጂ እታ Frau ትሰቲ ከም ዘላ ማለት እዩ። Einen Rotwein ከም ትብል ማለት እዩ። Rotwein ኣርቲክል ናቱ der እዩ ዝወስድ። ስለዚ einen Rotwein nimmt ከዓ፣ nimmt ዘሎ ከዓ ihre Schwester ምንላ nehmt ዘይኮነስ nimmt፣ እታ e ዝነበረት ናብ i ትቕይር ማለት እዩ። ስለዚ einen Rotwein nimmt ከዓ ንብል። Patienten müssen Tabletten pünktlich essen ክገብሩ ኣይክእሉን እዮም፣ trinken ክገብሩ ኣይክእሉን እዮም። እንታይ እዮም ኣብ መድሃኒት ክወስዱ እንከለዉ እንታይ ንብል? Ich nehme Medikamente ንብል። Ich nehme Tablette። ሕጂ ከምዚ ich esse Tablette ኣይንብልን ኢና፣ ወይ ከዓ ich trinke Saft ኣይንብልን ኢና። ከምዚ ሽሮፖ ገለ ስተ እንተሃልዩ እንታይ ደኣ ich nehme Tabletten oder ich nehme Tablette ከዓ ንብል ማለት እዩ። Pünktlich nehmen ኢና ንብል ሕጂ። ስለዚ ክወስድዎ ኣለዎ ማለት እዩ። Also ናይ መወዳእታ ሕቶታት ድማ እዚኣ እንታይ ትብል ዘላ ከዓኒ Martin will dash dash suchen። ሕጂ ማርቲን ሲ እንታይ ክደሊ ኣሎ ማለት እዩ? Suchen ሓደ ነገር ደሊ ኣሎ። እቲ suchen ዘሎ ማርቲን will ማለት ምድላይ ማለት እዩ። ሕጂ einen Mitbewohner ማለት፣ einen Mitbewohner ማለት መቃምጢ ማለት እዩ። ከምዚ ምሳኻ ዝቕመጥ ሰብ ማለት እዩ ብሓፂሩ። ኦኬ፣ ማርቲን እንታይ ክገብር ደልዩ ኣሎ? Sparen ክገብር ደልዩ ኣሎ ማለት እዩ። ናይ ግልዲ sparen ክገብር ደልዩ ኣሎ። እቲ ሓንቲ Zimmer ሓደ እሱ ይቕመጣ፣ እቲ ሓንቲ Zimmer ከ ሓደ ይቕመጣ። ከምኡ ዓይነት ደሊ ስለ ዘሎ እንታይ ይበሃል? ከምዚ ዓይነት ኣቃምጣ Mitbewohner ይበሃል ማለት እዩ። ምሳኻ ዝቕመጥ ማለት እዩ። ጎረቤትካ ተደኣ ኮይኑ ከዓ Nachbarn ይበሃል። ስለዚ እታ Mitbewohner ኣርቲክል ናታ der እያ ትወስድ። Martin will oder ich will einen Mitbewohner suchen ማለት እዩ። ኣነስ እሰርሕ ኣለኹ። ምክንያቱ እታ እዚኣ ክትኮን ኣይትኽእልን እያ። Einen፣ እቲ Mitbewohner እንታይ ኣርቲክል ናቱ ስለ ዝወስድ ማለት እዩ? Der ስለ ዝወስድ ማለት እዩ። Der ስለ ዝወስድ። ኣብዚኣ ግን eine ስለ ዘላ die ትኹን ማለት እዩ። Einen ኣብዚኣ ዘላ ከዓ እንተ ደኣ ኮይና እዚኣ ከዓ ክትከውን ትኽእል እያ። ኣብዚኣ ክትከውን einen፣ einen ክትከውን ትኽእል እያ። Einen፣ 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 einen ክትከውን ትኽእል እያ። ግን ማርቲን እዩ ዝደሊ ዘሎ። ማርቲን ዝደሊ ሰብ ዘሎ ከዓኒ ኣብዚኣ ናይ ጓል ምልክት ኣላ። ወዲ እዩ ዝደሊ ዘሎስ ማለት እዩ። ወዲ ስለ ዘሎ ከዓ እንተ ደኣ ጓል እንተ ደኣ ኮይና ከዓ ጓል፣ ኦኬ፣ ንጓል ትኸውን እዚኣ ቅንዕቲ መልሲ ማለት እዩ። ንጓል ትደሊ ተላ ከዓ ማለት ንወዲ ትደሊ ተደኣ ሃሊኻ ከዓ እዚኣ ቅንዕቲ መልሲ ማለት እዩ። ምክንያቱ einen Bewohner፣ einen Bewohner ስለ ዘላ ማለት እዩ። ስለዚ እዚኣ ከዓ እዚኣ ትኸውን መልሲ ማለት እዩ። ብዝተረፈ ናይ ሎም መዓልቲ ዝነበረት ትምህርቲ እዚኣ ትመስል ነይራ። ጠቒማትኩም ትኸውን ከዓ ተስፋ ይገብር። ኣብ ዘለኹም ሰላምን ጥዕናን ይምነ። ብኻልእ ሳሕቱ ሰብ ዝመጻኩም ከዓ ሰላም ቀንዩ።